ድሕሪ እዚ ኩሉ ምድማይ እቲ ዶባዊ ግጭት ማለት እየ፣ ኮሚሽን ዶባት ኤርትራን ኢትዮጵያን ናይ መወዳእታ ውሳኔ ዶባት ሂቡ። ዶባት ክሕንጸጽ በይኑ ክንሱ ዛጊት እቲ ጉዳይ ጠልጠል ኢሉ ኣሎ። እዚ ኸኣ ኢትዮጵያ ነቲ ውሳኔ ከም ዘለዎ ንምትግባሩ ፍቓደኛ ስለ ዘይኮነት እዩ። ስለምንታይ እያ ኢትዮጵያ ነዚ ቀያድን ናይ መወዳእታን ውሳኔ ዘይትቕበሎ? እቲ ጉዳይ ብዘተ ስለ ዘይተፈትሐ እዩ ናብ ኲናት ደረጃ በጺሑ። ስለዚ ዘተ ብወገን መንግስቲ ኢትዮጵያ ዝጽቀጠሉ ምኽንያት እንታይ እዩ? ቀዳማይ ነገር እቲ ውሳኔ ንፍተዎ ይንፍተዎ ብዘይ ቅድመ ኩነት ተቐቢልና ኢና። እቲ ናይ ዲማርኬሽን ውሳኔ ናብ ኣብ ባይታ ክሕንጸጽ እንተኾይኑ እቲ ዶብ ብክልቲኡ ወገን ዘለዉ ወገናት ክዘራረቡ ይኽእሉ ኣለዎም። ንኣብነት ኣብ ሓደ ቦታ እታ ተቐሚጣ ዘላ እታ ናይ ዶብ ኮሚሽን ወሲንዋ ዘሎ ውሳኔ ክንትግብራ ከለና ገዛውቲ ኣለዋ፣ ፍርቀን ናብ ኤርትራ ፍርቀን ናብ ኢትዮጵያ ዝኾና ቁሸታት ንግደፎ። ስለዚ እታ ገዛ ክንመቕላ ከለና በታ ዝተባህለት ንኺድ ዋላ ትመቐል እታ ገዛ ኢልና እንተተረዳዲእና ክንመቕላ ከለና ክንዘራረብ ክንክእል ኣለና። ከይተዘራረብናስ ክንፍጽማ ኣይንኽእልን፣ ክንትግብራ ኣይንኽእልን። እዚ እቲ ሓደ ምኽንያት። ግን እቲ ቀንዲ ምኽንያት እዚ ኣይኮነን። እቲ ቀንዲ ምኽንያት ናይ ዶብ ጉዳይ ይፈታሕ ሕራይ፣ እቲ ናይ ዲማርኬሽን ውሳነ ተወሲኑ ኣሎ። ተቓውሞ ኣለና። ኣብ መወዳእታ ግን ሕጋዊ ውሳነ ምዃኑ ተረዲእና ብዘይ ቅድመ ኩነት ተቐቢልና ኢና። ብዘይ ቅድመ ኩነት ከም ተቐበልናዮ ከዓ ብጽሑፍ ንሕቡራት መንግስታት ኣፍሊጥና ኢና። ግን ከምቲ ዓንቶ ክጠቕሶ ዝጸናሕኩ እታ ዶብ ሓንጸጽና ኣብ ድሕሪኡ ሰላም ክንረክብ ድና ኣይንረክብን? ድሕሪኡ ሰላም ዘይንረክብ እንተኾይና ዶብ ምሕንጻጽ እንታይ ገብረና እዩ? ብድሕሪኡ ሰላም ክንረክብ እንተኾይና ግን ኣይኮነን ዶብ ምሕንጻጽ፣ ካሊእ ዋጋ እንተተኸፈለ እውን ሰላም ዋላ ሓንቲ። ሰላም ክንረክብ ምዃንና ዘመልክት ነገር ግን ኣይንርእን ዘለና ካብ ብወገን ኤርትራ። ብወገን ኤርትራ ዘሎ መርገጺ ወያነ ጠላሚ እዩ፣ ወያነ ከዳዕ እዩ፣ ወያነ ከዳሚ እዩ፣ ወያነ ሸቃጢ እዩ፣ ወያነ ኩሉ ነገር እዩ፣ ክጠፍእ ኣለዎ እዩ። ወያነ ዋላ እዚ ኩሉ እንተኾነ፣ ዋላ ከዳሚ ይኹን ዋላ ገለ ይኹን፣ ንመንግስቲ ኤርትራ ዝምልከት ጉዳይ ኣይኮነን። ከዳሚ እንተኾይኑ እውን ህዝቢ ኢትዮጵያ ከግልሶ ኣለዎ። ህዝቢ ኢትዮጵያ እንተዘይግሊስዎ ህዝቢ ኤርትራ ወይ ከዓ መንግስቲ ኤርትራ ዝጭነቐሉ ምኽንያት የለን። እንተኾነ ግን መንግስቲ ኤርትራ ናይ ኢትዮጵያ መራሒ ድዩ፣ ናይ ቀርኒ ኣፍሪቃ መራሒ ድዩ፣ ናይ ኤርትራ መራሒ ድዩ፣ ናይ ዓለም መራሒ ድዩ፣ ናይ መራሒ ምዃኑ ንምልላይ ብዘጸግም መንገዲ ኣብ ጉዳይ ኢትዮጵያ ኣትዩ ወያነ እንተዘይጠፊኡ ኣብዚ ከባቢ ሰላም የለን ዝብል መርገጺ ሒዙ ኣሎ። እዚ መርገጺ እዚ ናብ ኲናት ዘእትወና፣ ኣብ መንጎ ኢትዮጵያን ኤርትራን ኣብ ኲናት ዝፈጠረ እዚ መርገጺ እዚ፣ ኣብ ጅቡቲን ኤርትራን ኣብ ኲናት ዘእተወ እዚ መርገጺ እዚ። እዚ መርገጺ እዚ ተፈቲሑ፣ ተወጊዱ፣ ኣብ መንጎ ኤርትራን ኣብ መንጎ ኢትዮጵያን ናይ ሰናይ ጉርብትና ዝምድና ኖርማላይዜሽን ክህሉ እንተኾይኑ፣ ናይ ዶብ ምሕንጻጽ ከም ሓደ ዝነኣሰ ኣካል ናይ ኖርማላይዜሽን ደሪብና ክንፈትሖ ንኽእል ኢና። ንዘራረብ ኢልና ኣለና። ንዘራረብ ክንብል ከለና ግን ነቲ ናይ ዶብ ኮሚሽን ውሳነ ተቐቢልና ደኣ እምበር ንዕኡ ንምቕያር ኣይኮነን። ንኣፈጻጽምኡ ደኣ እምበር ንዕኡ ንምቕያር ኣይኮነን። ኣብ ኣፈጻጽምኡ ክግበር ዝከኣል ነገራት ኣሎ። ንህዝቢ ኤርትራ እውን ዝጠቅም ቁሸታት ኣለዋ ሕጂ ኣብ ኤርትራ፣ ናይ ኤርትራ ምዃነን ኣነ ዝፈልጠን። በዚ ናይ ዶብ ኮሚሽን ውሳነ ናባና ዝተመደባ፣ ኣብዚ ወሰናስን ናይ ጸሮና ዘለዋ ብዙሓት ቁሸታት ኣለዋ። ካብ ቀደም ኣትሒዘን ናይ ህዝባዊ ግንባር ቀንዲ መዋፈርታት ዝነበራ። እዚኣቶም ኢትዮጵያውያን ኢኹም ተባሂሎም ንዓና ተዋሂቦምና ኣለዉ። እንታይ ኢና ክንገብሮም ንስኻ? እዚኣቶም ኢትዮጵያውያን ኣይኮኑ። ኢትዮጵያውያን ከም ዘይኮኑ 1000 ግዜ ተዛሪቦም እዮም። ብቓልሶም ገሊጾም እዮም። ብተመሳሳሊ መንገዲ ኢትዮጵያውያን ምዃኖም ህግደፍ ኣጸቢቑ ዝፈልጦም ቁሸታት ከኣ ኤርትራውያን ኢኹም ተባሂሎም ተወዲቦም ኣለዉ። ስለዚ ማዕረ ንማዕረ ዶ ክንቀያየር ንኽእል? ኣይንደልን እንተኢሎም ሕራይ። ብውሕዱ ግን ንዘራረበሉ። ንሱ ግን ኣይኮነን እቲ ቀንዲ ነገር። ንሰማማዕ ኣይንሰማማዕ እታ ናይ ዶብ ኮሚሽን ክንፍጽማ ኢና። ጥራሕ ንዘራረብ፣ እንተተሰማማዕና ዝበለጸ፣ እንተተቀያየርና፣ ማዕረ ንማዕረ ክንቀያየር ተኻኢልና ዝበለጸ። ኣይንቀያየርን ከም ዘለታ ነፍሲ ወከፍ ገዛ ትበተኽ እንተኢሎም ከኣ ትበተኽ፣ ክትብተኽ ትኽእል እያ፣ ጸገም ኣይፈጥርን። እንታይ ሓንቲ ገዛ ተበቲኻ፣ ሰለስተ ገዛ ተበቲኸን፣ ሙሉእ ኤርትራ ነጻ ክኸውን ተሓጒስና ብፌስታን ብበዓልን ዝተቐበልናዮ ነገር ክልተ ሰለስተ ቁሸት ከይደን ሰለስተ ኣርባዕተ ቁሸት ተመሊሰን ንዓና ትርጉም ዝህበና ጉዳይ ኣይኮነን። ነቲ ህዝቢ ዘየድሊ ጋዕገልጠም ከይንፈጥረሉ ክንፍትን ኣለና። እንተዘይተኻኢሉ ግን ዋላ ጋዕገልጠም ይፈጠር ክንፍጽሞ ኢና። ክንፍጽሞ እንተኾይንና ግን ሰላም ክረክብ ክኽእል ኣለዎ። መወዳእታ ናይዚ ሰላም ክኸውን ኣለዎ። መወዳእታ ናይዚ ሰላም ምዃኑ ዘረጋግጸልና መንግስቲ ኤርትራ ምስ መንግስቲ ኢትዮጵያ ብንቡር ዓለማዊ ሕግታት ስሩዕ ናይ ዝምድና፣ ናይ ጉርብትና ዝምድና ኖርማላይዜሽን ሒዙ ክቕጽል ዝኽእል ምዃኑ እዩ። እዚኣ እንተረጋጊጹልና ናይ ኖርማላይዜሽን ዘተ ክገብር ቅሩብ እንተኾይኑ ናይ ዶብ ጉዳይ እግረ መንገዱ ዝፍታሕ እዩ። ኖርማላይዜሽን ከረጋግጸልና እንተዘይክኢሉ ንቡር ዝምድና ኣብ መንጎ ክልተ ጎረባብቲ ሃገራት ክህሉ ዘይደሊ እንተኾይኑ ህግደፍ ግን ዶብ ተሓንጸጸ ኣይተሓንጸጸ ሰላም ዘምጸልና ስለ ዘይኮነ ላዕልን ታሕትን ንብለሉ ምኽንያት የብልናን። በሰንኪ እዛ ምኽንያት እዚኣ እያ እታ ዶብ ዘይተሓንጸጸት። ክቡር ፕሬዚደንት፣ ዝተፈላለያ ማዕከናት ዜና ኣብ መንጎ ኤርትራን ኢትዮጵያን ሃገራት ቀጠርን እስራኤልን ዝቕልስኦ መንጎኝነት ከም ዘሎ ኣብቲ ሓሙሽተ ነጥብታት ዝሓዘ ንድፈ ስምምዕ ንምዝታይ ከዓ ወክልቲ ናይ ኤርትራን ኢትዮጵያን ኣብ ጀርመን ምስጢራዊ ርክባት የካይዱ ከም ዘለዉ ብሰፊሑ ክግለጽ ጸኒሑ ኣሎ። ዝተጀመረ ርክባት ኣሎ ድዩ? ናበይ ገጹ እዩ እቲ ዘተ? ሓፂር መልሲ ክበካ፣ ዝተጀመረ ርክባት የለን፣ ዋላ ዝጅመር ርክባት እውን ክህሉ ይኮነን ንድሕሪ ሕጂ። እዚ ሓደ ካብቶም ስልትታት እዩ ኮይኑ ጸኒሑ። ካብቶም ስልትታት ድብሎ እንታይ እዩ? ሓደ ጉዳይ ክትቀትል እንድሕር ደሊኻ፣ ንሳቶም ብቋንቋኦም ዳያሎግ ዝብልዎ ትርጉም ናይ ብሓቂ ግን ሓሸውየን ምህውታትን ጥራይ እዩ። ብዙሓት ናይ ማወስ ልኡኻት ብጉልባብ ማለት እዩ። ክንፊ ገይሮም ጻድቃናት ዝመስሉ፣ ለባማት ኢና ዝብሉ እውን ኣሳሰይቲ ማለት እዩ። ዘይትተዓረቑ፣ ከምዚ ዘይትገብሩ፣ ዘይትራኸቡ ዋላ ብምስጢር። ኣነ ክሳብ ሕጂ ኣብቲ መዝገበይ ከይደ ርኢ ልዕሊ 76 77 ዝኸውን ህቀናታት ናይ ውልቀ ሰባት፣ ናይ ውድባት፣ ናይ ሃገራት መራሕቲ ዝበሃሉ ዘምፅዎ ተደጋጋሚ ጉዳይ እዩ። ናብ ምንታይ እዩ እቲ ዝርርብ? እቶም ዝብገሱ ጥራይ ዘምፅዎ ዘይኮነ፣ ቀንዲ ናይዚ ሃንደስቲ እቶም ናይ ምምሕዳር ኣሜሪካ ናይ ማወስ ሰባት እዮም። ናይ ወያነ ኣበርክቶ እውን ኣለዎ። ብቐንዱ ምናልባት መዓስ እዩ ጸቢቑ ጎሊሑ መጺኡ እዚ ጉዳይ እዚ እንድሕር ኢልና፣ ድሕሪ ውሳኔ ናይ ኮሚሽን ዶብ። ድሕሪ ውሳኔ ናይ ኮሚሽን ዶብ ዘይተወድኡ ጉዳያት ኣለዉ፣ ሓደ ክልተ ዝተረፉ ጉዳያት ኣለዉ፣ ኮፍ ኢልኩም ዘይትዛረቡሎም። ኣብ ምንታይ ትዛረብ? ሓደ ተደጋጋሚ ከም ኣብነት እውን ዝጠቕሶ፣ ሓደ ዓማጺ ማዕጾ ሰይሩ፣ መሳኹቲ ሰይሩ፣ ኣብ ውሽጢ ቤት ዘሎ ናውቲ ኣዕንዩ፣ ሓዊ ከቃጽሎ ቁሩብ ተረፎ ነቲ ገዛ፣ ውጻእ ካብቲ ቤት ምስ ተባህለ፣ ክወጽእ ምእንትስ ከመይ ገይረ ከም ዝወጽእ ንዓ ንዛረብ ክብለካ ከሎ፣ ካብኡ ዘስደምም ነገር ክህሉ ኣይኽእልን። ብዛዕባ ጉዳይ ዶብ ደም ፈሲስዎ ብዘይ ምኽንያት ንናይ ካልኦት ኣጀንዳታት ከገልግል፣ ኣብ መንጎ ህዝቢ ኢትዮጵያን ህዝቢ ኤርትራን ቀጻሊ ናይ ጀሆ ኩነተ ኣእምሮ ክትፈጥር፣ ንዕኡ ከተማሕድር ዝተገብረ በደል ናይ ብሓቂ ዓብዪ ዕድል ነዚ ዞባ እዝን ንክልቲኦም ህዝብታትን ሓሊፎም ኢልና ክንዛረብ ንኽእል። ብዝኾነ እቲ ኲናት መጺኡ ኣምጺኦሞ፣ ኣጋዊሖሞ፣ ሓላሊኾሞ፣ ኣብ መወዳእታ ኣብ ዳንነት ከይዱ ውሳኔ ተዋሂብዎ። ዶብ ኣይተመልከተን ተባሂሉ፣ ዶብ ከኣ ተመልኪቱ። ብዘየወላውል መገዲ፣ ብዙሕ ግዜ እንታይ እየ ዝብል ኣነ፣ እቲ ዝተገብረ ምምልካትሲ ምንቅጥቃጥ ዓለም እንተዝግበር፣ እቲ መሬት ምናልባት ቦታ ምቐየረ፣ እቲ ምልክት ናይቲ ዶብ ግን ኣይቕይርን። ስለዚ ተወድአ ጉዳይ ብቴክኒካዊ ኣዘራርባ፣ ኣዝዩ ረቂቕ ዝኾነ ቴክኒካዊ ኣዘራርባን ብሕጋዊ ኣከያይዳን ዝተወድአ ጉዳይ ስለ ዝኾነ፣ ንዝተወረ ልኡላዊ መሬት ናይ ኤርትራ መመኽነይታ ክትረኽበሉ ምእንቲ፣ ከተዳናጉዮ፣ ከተጥፍኦ፣ ኣብ ባይታ ሓድሽ ኩነታት እናፈጠርካ ምእንቲ ክትከይድ ዳያሎግ ካብ ፈለማ ሰዓት ኣይተገራህናን ነዚ ከምዚ ዝኣመሰለ ስልቲ። እዚ ስልቲ እዚ ነቲ ጉዳይ ንምህውታት፣ መሊስካ ናብ ዘይወጸሉ ዓዘቕቲ ከተእቱ፣ ኣብ ርእሲ እቲ ሕልኽላኽ ሕልኽላኻት ምውሳኽ ስለ ዝኾነ፣ ከምዚ ዝኣመሰለ የለን። ኖ፣ እወ፣ እሱ ኮይኑ እቲ ዶብ ተመልኪቱ ተወዲኡ፣ ግን ስድራ ቤታት ከይመቓቐላ። ሓላይ ናይ ስድራ ቤታት ኮይንካ፣ እቲ ህዝቢ ነንሓድሕዱ ዶብ ይፈልይዎ እምበር፣ ኣብቲ ዶብ ዝነብር ህዝቢ ከመይ ገይሩ ከም ዝናበር፣ እንታይ እዩ ማሕበራዊ፣ ህይወታዊ ዝምድንኡ፣ ቁጠባዊ ረብሓታቱ እንታይ እዩ፣ ናይ መሬት፣ ናይ ጂኦግራፍ፣ ናይ ግራት፣ ናይ ደረት ዝበሃል ባእሲ ክህልዎ ድዩ? ገዛ ከይትምቀል ምእንቲ፣ እቲ ሕንጻ ክኸይድ ከሎስ ገዛውቲ ከይምቀል ምእንቲ ተባሂሉ። ኣየናይ ገዛ ዝምቀል ኣሎ? ሰብ ክንድዚ ከሲሩ፣ ክንድዚ ጠፊኡ፣ ህዝቢ ኢትዮጵያን ህዝቢ ኤርትራን ብቐንዱ ኣብ ምኑቓት ከተእትውዎ፣ ኣብ ናይ ጅሆ ኩነተ ኣእምሮ ኣእቲኻስ፣ ሕጂ ክትመጻደቕ፣ ኣብዚ ገዛ ከይትምቀል፣ ገለ ከይተብል ኢልካ፣ ተፈተነ ዘይተፈተነ የለን። እዚ 70ን ገለን ኣቢሉ ክኸውን ህቀናታት ዝብሎ ዝተፈላለዩ በላሕቲ ኢና ዝብሉ፣ ገሊኦም እውን ሓይለይቲ ኢና ዝብሉ ተመጻደቕቲ፣ ገለ እውን መራሕቲ ናይ ሃገራት ከም ዘይትገብርዎ፣ ከም ዘይትፈትሕዎ ዝብሉ ኣለዉ። እንታይ እዩ እቲ ዝፍታሕ? ብዛዕባ ምንታይ ኮፍ ኢልካ ትዛረብ? ብዛዕባ ምንታይ ከ ትራኸብ? ትራኸብን ኣይትራኸብን? እቲ ዘገርም ነገር ከኣ ናይ ህዝባዊ ርክባት ጸወታ ኮይኑ። እቶም ተላኢኾም ዝመጹ ወይ ድማ ተገዲስና ኢሎም ዝመጹ ጥራይ ዘይኮነ፣ ኖ፣ ንሕና እውን እኮ ንፍትን ኣለና፣ ከምዚ ንገብር ኣለና፣ ከምዚ ንሕና ሕራይ ኢልና እሶም ኣብዮም። ኣብቲ ናይ ህዝባዊ ርክባት ጸወታ መኽሰብ ክትረክብ ማለት እዩ። ንስኻ ከም ኣወንታዊ ወይ ናይ ብሓቂ ሓላይን ጽቡቕ ሓሳብን፣ እቲ ሓደ ወገን ከኣ ኣባይን ሓንጋድን ኣምሲልካ ንምርኣይ ዝግበር ጸወታታት። እንታይ እዩ ዘድሊ ኣለዎ እዚ ከምዚታት ጸወታታት? ነየናይ ስልቲ ንኣታቶም? ዓቢ ስልቲ። እዚ ሕጂ ዝጠቐስካዮ ርክባት ክግበር ኣሎ፣ ከምዚ ክግበር ኣሎ፣ ኣብ እከለ ከምዚ ክርከብ እዩ፣ እዘን ሃገራት እዚኣተን ከምዚ ገይረን ኣለዋ። ብኸምኡ ዓይነት ጸወታታት ወይ ስልትታት ዝድህለል ሰብ የለን። ብኸምዚ ዓይነት ጸወታታት ጉዳያት ንምቕታል፣ ነዚ ዝጸንሐ ቅልውላዋት መሊስካ ዕምሩ ከተንውሕ እሞ ስቅያት ናይ ህዝብታት ከተዛይድ እንተዘይኮይኑ ካልእ ዝኾነ ይኹን ፋይዳ የብሉን። ዝተወረ ልኡላዊ መሬት ናይ ኤርትራ ሓራ ክኸውን ኣለዎ። ብዛዕባኡ ንላዘብ፣ ንረዳዳእ፣ ከምዚ ንግበር ኢልካ ዝዝረብ ነገር የለን። ዝቐድመ ጠቐስክዎ ምናልባት ናይ ተቓወምቲ ዶ፣ ናይ ቁጠባዊ ረብሓታት ዶ፣ ናይ ኣፍደገ ማዕጾ ዶ፣ ናይ ሓደ ዶ፣ ናይ ሓደ ኢልካ ዝዝረብ ዘረባታት፣ እዚ ምስኡ ዘላግብ ነገር የብሉን። ብዝኾነ ይኹን ምኽንያት ቀዳማይን ቀዳማውን ጉዳይ ተወሪሩ ዘሎ ልኡላዊ መሬት ናይ ኤርትራ እዩ። ህዝብን መንግስትን ሃገርን ኤርትራ ከኣ ዓቕሊ ገይሩ ፍትሒ ክረጋገጽ ምእንቲ ክማጎት ጸኒሑ ኣሎ፣ ክሰርሓሉ ጸኒሑ ኣሎ። ካብዚ ወጺእካ ኣነ ጨለ ለባም እየ፣ በሊሕ እየ፣ ክላዘብ እኽእል እየ፣ ክዛረብ እኽእል እየ ኢልካ ንከምዚ ኣመሰለ ነገራት ክትጻወት ንመን ከተዕሹ ዝዓይነቱ እዩ። ስለዚ የለን ክህሉ እውን ኣይኮነን ድሕሪ ሕጂ። ዝኾነ ይኹን ሰብ ብስምዒቱ ብድልየቱ ዝገብሮ ዘይኮነ ናይ ሃገር ጉዳይ እዩ። ናይ ሃገር ልኡላዊ መሬት ተወሪሩ እናተረግጸ እንከሎ፣ ከምዚ ትማሊ ዝረኣናዮ ምስ ጃህርኡ ዝካየድ ዕንደራታት እናሃለዎ እንከሎ፣ ኣነ ኖ ከምዚ ኢለ ተዓጻጺፈ፣ ተላዚበ፣ ኣብ ዳያሎግ ኣትየ፣ ከምዚ ፍታሕ ከምጽእ ክእል እየ፣ ብምስጢር ኣብ ቪየና ተራኺበ፣ ኣብ ጀርመን ተራኺበ፣ ኣብ ካርቱም ተራኺበ፣ ኣብ ካልእ ቦታ ተራኺበ ሽግር ክፈትሕ ይኽእል እየ፣ ወይ ድማ ነቲ ሽግር ክኣልዮ ክእል እየ ዝብል፣ ኣነ እቲ ላግጫ እየ ዝብሎ። ነቶም ነዚ ላግጫ እዚ ክንሰርሓሉ ንኽእል ኢና፣ ከነዳህልል ንኽእል ኢና፣ ከነዘንግዕ ንኽእል ኢና ኢሎም ካባ ናይ ቅዱሳንን ምስ ክንፍን ዝቕልቀሉ ሰባት ኣይትድከሙ፣ ድኻም ኣየድልየኩምን እዩ ጥራይ ዝብሎ። ሕራይ ክቡር ፕረሲደንት፣ ኣብ ውሽጥን ወጻእን ዝርከብ ህዝብና እንታይ ክገብር፣ ዲፕሎማስያውን ዜናውን ህዝባውን ጥሙር መኸተናኸ ከመይ ክኸውን ይግባእ? ናይዚ ኣጋጣምን ኪንዮን መልእኽትኻ ክቡር ፕረሲደንት። ኣብታ ዝበልኩዋ ቀዳመይቲ እያ ትመጽእ ኣነ። ዝኣመምክዎ ዕላማ ወይ ሸቶ እንድሕር ኣሎ፣ መገዲ ከዓ እንድሕር ኣለዎ ኮይኑ፣ ኣሳጉማ እውን እንድሕሪ ኣሎ ኮይኑ፣ ናይ ብሓቂ ዝኾነ ዘረባ ክንጀሃር ንኽእል። ኣብ ውሽጢ እዚ 10 ዓመታት፣ ልዕሊ 10 ዓመታት ኩሎም ንህዝብን ንሃገርን ንመንግስትን ኤርትራ ዝቐንዑ ዝተፈላለዩ ሸርሕታት፣ ፖለቲካዊ፣ ወተሃደራዊ፣ ዲፕሎማስያዊ፣ ቁጠባዊ፣ ዜናዊ፣ ስነ ኣእምራዊ፣ መን መኪትዎ? ህዝቢ መኪትዎ። ኣብ ውሽጥን ኣብ ወፃእን ዘሎ ህዝቢ መኪትዎ። ጠምየ፣ ከብደይ ጎዲሉ፣ ፀገም ኣጋጢሙኒ ከይበለ ንኩሉ ተፃዊሩ ሓሊፍዎ ኣብዚ ደረጃ በፂሕና ኣለና።